ሄሎ ጋይስ፣ ከመይ ቀኒኹም? ደሓን ዶ ቀኒኹም? ሎማዓንቲ ከዓ ብካልእ ቪድዮ መፂአኩም ኣለኹ። ኩኪስ ክንሰርሕ ኢና፣ ብሽኮቲ ማለት እዩ። ጥዑም ብሽኮቲ ክንሰርሕ ኢና። ሕጂ ኣብዚ ቀሪበ ዘለኹ ሓደ ኩባያን ፈረቓን ዝኸውን ሓርጭ ናይ ፊኖ ማለት እዩ። ኣብዚ ከዓ ጠስሚ ክልተ፣ እዘን ክልተ ዘለዋ ሕጂ እቲ ሓንቲ ፍርቂ ኩባያ፣ እቲ ሓንቲ ከዓ ፍርቂ ኩባያ፣ ሶ ሓንቲ ኩባያ ጠስሚ ከዓ ኣብዚ ቀሪበ ኣለኹ ማለት እዩ። ካብ ፍሪጅ ኣውፅአዮ ሓደ ሰዓት ገለ ገይሩ ኣሎ ብደገ፣ ምእንቲ ንክስታይ ክሰርሖ ከለኹ ክጥዕመኒ ኣውፅኤ ፀኒሐ ማለት እዩ። ኣብዚ ከዓ ዝተጣሕነ ፃዕዳ ሽኮር ኣለኒ። ዝተጣሕነ ፍርቂ ማለት እዩ፣ ፍርቂ ኩባያ ዝኸውን ኣለኒ። ኣብዚ ከዓ ቫኒላ ኤክስትራክት ኣለኒ፣ ሓደ ማንካ። ኣብዚ ከዓኒ እዚ ኮርን ስታርች ከዓ ኣለኒ፣ እዚ ሓደ ማንካ ማለት እዩ። ጨው ከዓ ቁሩብ በታ ናይ ሻሂ ክስታይ ገይረ ኣለኹ፣ በታ ናይ ሻሂ ማንካ ገይረ ማለት እዩ። ኣብዚ ከዓ ሓንቲ ዓባይ እንቋቑሖ ኣላትኒ። እዚ እቲ ቫኒላ ኤክስትራክት ዝተጠቀምክዎ እንድሕር ክትርእዮ ደሊኽን ማለት እዩ። ቅድሚ ሕጂ ከማን ኣርእየክን ነይረ። ወላ ፓውደር ቫኒላ ከዓ ክንገብር ንኽእል ኢና። እቲ ኮርን ስታርች ከዓ እዚ ማለት እዩ። ካብዚ ሓንቲ ማንካ ተጠቂመ ኣለኹ ማለት እዩ። ሕጂ ክንጅምሮ ኢና ማለት። ሕጂ ከዓ ሽኮር ክእትዎ እየ። ሕጂ ሽኮር እትየ በዚኣ መጥሓኒት ገይረ ክጥሕነ እየ ማለት እዩ። እዚኣ ናይ ኢድ መጥሓኒት ኣላትኒ፣ በዛ ቤት ትትሓዝ፣ ብኣ ገይረ ክጥሕነ እየ። ዋላ እሱ እንድሕር ደይብልና ከዓ ቀስ ኢልና በዚ ስፓችላ ጌርና ክንገብሮ ንኽእል ኢና ማለት እዩ። መጀመርያ ቁሩብ በዚ ገይረ ሕውስ ሕውስ ከብሎ እየ። ሕጂ እዛ እንቋቑሖ እዚኣ ገይረያ፣ እዚኣ ናይ እንቋቑሖ መፅረሪት ኣላትኒ፣ ካብ ኣማዞን ኦርደር ዝገበርኳ ማለት እዩ። እቲ ብጫ ጥራይ ስለ ዝጥቀም፣ ከምዚ ገይረ ነቲ ክስታይ ከውፅኦ ማለት እዩ። ነቲ ፃዕዳ እንቋቑሖ ከምዚ ገይረ ከውፅኦ ማለት እዩ። እዚኣ ፅብቕቲ እያ። ኢዚ እንድሕር ከምዚታት ክንጥቀም ደሊና፣ እታ ብጫ እንቋቑሖ ጥራሕ ከምዚ ገይራ ነቲ ክስታይ ጥራይ ተውፅኦ ማለት እዩ። እንድሕር ገዛኣ ደሊኽን ኣብ ኣማዞን ኣላትክን ማለት እዩ። እዚ እንቋቑሖ ሕጂ ሓንቲ እንቋቑሖ እታ ብጫ ጥራሕ ኣብዚ ሓዊሰያ ኣለኹ ማለት እዩ። ጨው ከእትዎ እየ። እቲ ኮርን ስታርች ከዓ ከእትዎ እየ። ሕጂ ከዓ ክጥሕኖ እየ ማለት እዩ። ሕጂ እዚ ሓርጭ በብቑሩብ እንዳገበርኩ፣ ኩሉ ዘይኮነ በብቑሩብ እንዳገበርኩ፣ እንዳጠሓንኩ እንዳወሰኽኩ ክስታይ ገብሮ እየ ማለት እዩ። ክፋወስ እየ። ሕጂ ከዓ ቁሩብ ክሕውሰሉ እየ ማለት እዩ። እዚኣ ገይረ ኣለኹ። ሕጂ ከዲነ ክጅምሮ እየ ማለት እዩ። እቲ ዲዛይኑ በዚ ታሕቲ ኣሎ ማለት እዩ። ከምዚኣ እንዳገበርኩ ዲዛይን የውፅእ ኣለኹ ማለት እዩ። እዚኣ እንዳፀቐጥኩ ዲዛይን ተውፀለይ ኣላ ማለት እዩ። እዚኣ ቀላል እያ እንድሕር ክንሰርሕ ደሊና፣ ብፍላይ ንቆልዑት ፋኒ ከምዚታት ክፈትዋ ማለት እየን። እዚኣ እንዳገበርኩ ከምኣ ክገብራ እየ ማለት እዩ። ብዙሕ ዓይነት ዲዛይን ዘለዎ፣ ብፍላይ ኣብ ክሪስማስ ክኸውን ከሎ፣ ኣብ ግዜ ክሪስማስ ክኸውን ከሎ ከዓኒ ናይ ክሪስማስ ስእሊ ዘለዎ ኣሎ፣ ናብ ከምኡታት ማለት እዩ። ከምኡ እንዳገበርና ፅቡቕ እዩ እዚ ክስታይ። ጥበት እያ እዛ ፕረሰር ማለት። ከምዚ ገይረ ቀሪበ ኣለኹ። ሕጂ 300 ገይረ ኣርሲነያ ኣለኹ ኦቨነይ፣ ኣብኡ ከእትዎ እየ ማለት እዩ። ሓደ 15 ደቂቕ ገለ ዝኸውን እንዳረኣኹ እየ ወይ ቅይሕ ክሳብ ድብል ወይ ኣብኡ ከፅንሐ እየ ማለት እዩ። ኣውፅአያ ከምዚኣ ትመስል። ብጣዕሚ ቀሊል እዩ ኣሰራርሓ ማለት እዩ። እዚኣ ትመስል። በርዝደይ እንድሕር ኣለና ንዝኾነ ነገር በቃ ቀሊል ኣሰራርሓ ማለት እዩ። ንቆልዑት ከዓ ፅቡቕ መላመዲ ኩኪ ከዓ ከምዚ ገይሮም ዝሰርሑ ገዛ ማለት እዩ። ከምዚኣ ትመስል። ኢንጆይ ክትገብርዋ ተስፋ ገብር። ኣብ ቀፃሊ ብካልእ ክሳብ ንራኸብ ከዓ ሰላም የራኽበና። ባይ።